መስትያት ቤትና። መዓልቲ ዝመጸት ምልባም ከኣ ንሓዋሩ ንወለዶታት። ሓንቲ መዓልቲ ኣላ፣ ህዝቢ ሓቢሩ ወፈራ ዝውዕለላ፣ ዝከባበረላ፣ ዝሰማማዓላ፣ ዝተኣማመነላ፣ ብእግሪ ኣዕቑባይ ዝእውጀላ፣ ዝተርፍ ዝሓልፍ ዘይብላ ሓቢሩ ዝኸደላ፣ ናብ ኣራዊት ዝተለወጡ ብሓባር ዝሃድነላ ሓንቲ መዓልቲ ኣላ፣ ንገፋዕቲ ሰብ ኩኑ ዝብለላ። ህዝብና ርዑት ገፋዕቲ ዝድርብየላ፣ ጠበንጃ ዝባን ሰብ ዝሰቐሎም ዘውርደላ፣ ብደም ህዝቢ ዝጨቀዩ ብማይ ባድ ዝሓጽበላ፣ መዓልትኹም ማይ ንዓሎ ዝደጋግመላ ሓንቲ መዓልቲ ኣላ፣ ህዝቢ ዝድበሰላ። ደቅና ካብ ቀላይን ሃሩርን ዝድሕኑላ፣ ህዝብና ጥሜትን ማእሰርትን ሞትን ዝስዕረላ፣ ሓቢሩ ማይ ቤቱ ዘቑመላ፣ ዋሕስ ዝተኽለላ፣ ምዩቕ ከይበለ ዝነብረላ ሃገር ዘጥርየላ ሓንቲ መዓልቲ ኣላ፣ እግሩ መሊኡ መሬት ዝረግጸላ። ደም ደቅና ዝሰተዩ ዝፍረዱላ፣ ኢድ ጸናሒት ሸናሒት ምዃና ዝምስከረላ፣ ህዝብና እናበልካ ንህዝቢ ምጥላም ዝውድኣላ፣ ንገፋዕቲ ናብ ጎድፍ ዝድርብየላ ሓንቲ መዓልቲ ኣላ። ጸሓይና መሊኣ ትበርቀላ፣ ብሓጎስ ንዘለላ። ጽጋብ ዝሰርነቖም ኣብ ኢድ ህዝቢ ዝኣትዉላ፣ ናይ ህዝቢ ዓለቕቲ ዝመሓወላ፣ ሕጊ ዝረገጹን ደሙ ዝሰተዩን ዝፍረዱላ፣ ብደም ህዝቢ ዝጠልቀዩ ኢዶም ዝረኽቡላ ሓንቲ መዓልቲ ኣላ፣ ህዝብና ሕሳብ ዝገብረላ። ናብ ልብኹም ተመለሱ ከየርከበት ከላ። ዝድሕር ዝቕድም ዘይብልና መዓልቲ ወፈራ የራኽበና። ምስሉ ተኪኤ። ኣብ ሶርያ ብምልካዊ ስርዓት ኣልኣሳድ ንነዊሕ ዓመታት ተኣሲሮም ዝጸንሑ ካብ ማእሰርቲ ኣብ ዝፍትሕሉ ዘለዉ እዋን፣ ካብታ ሃገር ኣዝዮም ከብድኻ ዝበልዑ ዛንታታት ይውሕዙ ኣለዉ። ዝተበታተኑ ስድራ ቤታት ገለ ዕድል ገይሮም ይተኣኻኸቡ፣ ገለ ኸኣ መቕርቦም ንሓዋሩ ክረኽብዎም ከም ዘይክእሉ ይርድኡ ኣለዉ። እቲ ስምዒት ኣዝዩ ተንካፊ እዩ። ባሻር ኣልኣሳድ ሃዲሙ ምስ ተሰምዐ፣ ስድራ ቤት ናይ ፖለቲካ እሱራት በተግ ኢሎም ናብቲ ቤተሰቦም ዝተኣስሩሉ ቦታ ክጎዩ ተራእዮም። ሓንቲ ሰበይቲ ልባ እናጠፍኣ፣ "ኣታ ኣምላኽ፣ ኣታ ኣምላኽ" እናበለት ብዘይ ልባ ክትጎዪ ኣብ መደበር ቴሌቪዥን CNN ህዝቢ ተዓዚብዋ። ሓደ ካልእ እሱር፣ "ነጻ ኢኻ፣ ኪድ ገዛኻ" ምስ ተባህለ፣ "እንታይ እዩ ተፈጢሩ?" ክብል ነቶም ኣብ ጎደና ዝጸንሕዎ ሰባት ይሓቶም እሞ፣ ንሳቶም ከኣ "መንግስቲ ወዲቑ" ይብልዎ። እቲ ኣብ እስር ቤት ኣካላቱ ተጨባቢጡ ዝጸንሐ እሱር፣ በዚ መጺኡ ዘይበሎ ሓይሊ እናተሰምዖ፣ ብዝላ ምስቶም ኣብ ጎደና ኮይኖም ዝጽንብሉ ዝነበሩ ህዝቢ ክስዕስዕ ጀሚሩ። ከተማ ደማስቆ በቲ ንላዕሊ ብዝትኮሱ ጠያይት፣ በቲ ካልእ ባንዴራ ሒዞም ብሓጎስ ናይ ዝዘሉ ህዝቢ ደሚቓ ፍሉይ ሕብሪ ሒዛ ትርከብ። እታ ናይ ሶርያውያን ሓንቲ መዓልቲ ድሮ ኣኺላ፣ እታ ናትና መዓልቲ ተሪፋ። ኣብ ዓዲ ኣበይቶ ዘለዉ፣ ኣብ ማይ ስርዋ፣ ሚዕጢርን ካልኦትን ጸሓይ ናፊቖም ዘለዉ ሕዩራት ኤርትራውያን ነዛ መዓልቲ እዚኣ ሃረር ይብልዋ ኣለዉ። ስድራ ቤት እሱራት እውን ደሃይ መቕርቦም ንምድላይ ነታ ዘይትተርፍ መዓልቲ ይጽበይዋ ኣለዉ። ሕሰብዎ፣ ኣብቲ መዋጽኦ ዘይብሉ ቤት ማእሰርቲ ህግደፍ ጸኒሕካ፣ ሃንደበት ነጻ ኢኻ፣ ኪድ ንገዛኻ፣ ኣሲሩካ ዝጸንሐ ስርዓት ፈሪሱ ኣሎ ክትበሃል እንከለኻ። እወ፣ ሓንቲ መዓልቲ ኣላ። ኣብ ዓለም ንዘለኣለም ዝጸንሕ ስርዓት ስለ ዘየለ፣ ኣብ ሃገርና እውን ለውጢ ክመጽእ እዩ። እቶም ኣብ ማእሰርቲ ተጸቓቒጦም ዝጸንሑ፣ ኣብ ገዛእ ሃገሮምን ቤቶምን ኣሳፊሖም ክድቅሱ እዮም። ኣሰቃቒ ቤት ማሕቡሳት ሶርያ ንብዙሓት ግዳያት ዝገበረ ግናይ ቦታ እዩ። እቶም ኣብኡ ዝጸንሑ ብዛዕባ ኣተሓሕዝኦም ክምስክሩ እንከለዉ፣ ብጥሜት ይቕጽዑ ከም ዝነበሩን መግረፍቲ እውን ይወርዶም ከም ዝነበረን ይዛረቡ። ዝሓለፈ ቀዳም ዕጡቓት ሓያት ታሕሪር ኣልሻም ካብ ሓደ ወተሃደራዊ ቤት ማእሰርቲ ን3500 ዝኾኑ እሱራት ነጻ ኣውጺኦም ነይሮም። እቶም ኣብ ጸልማት ጎዳጉዲ ዝጸንሑ እሱራት፣ ገሊኦም ከቢድ ናይ ምዝካር ጸገም ዘለዎም፣ ገለ ኸኣ ናይ ጸሓይ ብርሃን ክርእዩ ዘይክእሉ ነይሮም። ገለ እውን መን ከም ዝኾኑ ዘይፈልጡን ኣበይ ከም ዘለዉ ዘይዝክሩን እዮም። ኣብዘን ዝሓለፋ 14 ዓመታት ኣስታት 100,000 ሶርያውያን ከም ዝተሰወሩ እዮም ጸብጻባት ዝሕብሩና። ንገለ ካብቶም ሕጂ ተፈቲሖም ዘለዉ ኣብ እዋን ማእሰርቶም ተፈላጥነት ናይ ዝረኸቡ ሰባት ታሪኽ እንተርኢና፣ ሶርያዊት ታል ኣል መሎሂ ኣብ ኢንተርነት እያ ትነጥፍ፣ ማለት ብሎገር እያ። ንሳ ጓል 19 ዓመት እንከላ ኣብ 2009 ዓመተ ምህረት ብስርዓት ኣልኣሳድ ተኣሲራ። ኣብቲ እዋንቲ ብዛዕባ ኣብ ሶርያ ዘሎ ብልሽውናን ፍልስጤማውያንን ምስ ጸሓፈት ኣባላት ጸጥታ ሶርያ ሓደጋ ወዲቖማ። ብዘይካዚ ኣብ 2006 ዓመተ ምህረት ናብ ባሻር ኣልኣሳድ ሓንቲ ቅልዕቲ ደብዳቤ ጽሒፋ ነይራ። ኣብ ደብዳቤኣ ኸኣ ኣሳድ ነቲ ዝተመባጽዖ ፖለቲካዊ ለውጢ ኣብ ተግባር ክሰርሓሉ ዝጽውዕ ነይሩ። እዛ ብሎገር ብስለያ ተኸሲሳ ን5 ዓመታት ክትእሰር እኳ እንተተወሰነላ፣ ወላ እውን ድሕሪ ማእሰርታ ክትፍታሕ ኣይከኣለትን። ዕለት 8 ታሕሳስ 2024 ግን ድሕሪ ህድማ ኣልኣሳድ ካብ ማእሰርቲ ነጻ ኮይና ኣላ። ራጋድ ኣል ታታሪ ፓይሎት እዩ ነይሩ። ኣብ 1980 ኣብ ልዕሊ ሃማ ዝተባህለት ከተማ ደብዳብ ነፈርቲ ክፍጽም ብሓፊዝ ኣልኣሳድ ዝተዋህቦ ትእዛዝ ምስ ነጸጎ፣ ካብ ሽዑ ጀሚሩ ኣብ ትሕቲ ማእሰርቲ ድሕሪ ምጽንሑ እንሆ ድሕሪ 43 ዓመታት ተፈቲሑ ኣሎ። ክእሰር እንከሎ ወዲ 27 ዓመት ጥራሕ እዩ ነይሩ። እዚ ፓይለት ነቶም ካብ ሓይሊ ኣየር ዝሃደሙ ኣባላት ንመንግስቲ ካብ ምሕባር ቁጡብ ነይሩ። ክስታት ምስ መጾ ኸኣ ናብ ሃገራት ዮርዳኖስን ግብጽን ብምስዳድ ፖለቲካዊ ዕቑባ ሓቲቱ ነይሩ። ኮይኑ ግን እዘን ሃገራት ዕቑባ ክህብኦ ፍቓደኛታት ኣይነበራን። በዚ ተስፋ ቆሪጹ ናብ ሃገሩ ናብ ሶርያ ኣብ ዝምለሰሉ ዝነበረ እዋን ብዕለት 24 ሕዳር 1981 ኣብ ኣህጉራዊ መዕርፎ ነፈርቲ ከተማ ደማስቆ ኣብ ትሕቲ ቀይዲ ኣትዩ። ካብታ መዓልቲ ክሳብ ሎሚ ኣብ ትሕቲ ማሕቡስ ድሕሪ ምጽንሑ ኸኣ እንሆ ምስ ምውዳቕ ስርዓት ቤተሰብ ኣልኣሳድ ነጻ ኮይኑ። እዚ ፓይለት እዚ ሎሚ ኣብ ማሕበራዊ መራኸቢታት ዓቢ ጽምብል ዝግበረሉ ዘሎ ናይ ጅግና መዓርግ ዝወሓዶ ፓይሎት ኮይኑ ኣሎ። ካልእ ዓሊ ሓሰን ኣልዓሊ ተማሃረ ዩኒቨርሲቲ እዩ ነይሩ። ንሱ ኣብ 1986 ወዲ 18 ዓመት እንከሎ ኣብ ዶብ ሊባኖስ ኣብ ትሕቲ ቀይዲ ኣትዩ። ሓዉ ነዊሕ እዋን ድሃይ ክረክብ ኮለል ከም ዝበለን ድሓር ግን ኣባላት ጸጥታ ኣብ ከባቢ ከተማ ደማስቆ ኣብ ዝርከብ ወተሃደራዊ ቤት ማእሰርቲ ኣሎ ኢሎም ከም ዝሓበርዎ ይዛረብ። እዚ ሰብ ሎሚ ድሕሪ ከባቢ 40 ዓመታት ሓራ ኮይኑ ኣሎ። ባሻር ኣልኣሳድ ኣብ 2000 ዓመተ ምህረት ናብ ስልጣን ምስ መጸ ኣብ ሶርያ ዝኾነ ናይ ፖለቲካ እሱር ከም ዘየለ እዩ ክሕብር ጸኒሑ። ሎሚ ናብ ሩስያ ምስ ሃደመ ኣብ ጎዳጉዲ ሶርያ ዝጸንሐ ጉድ ግን ካልእ እዩ ዘርእየና ዘሎ። ኣብ ሃገርና ዘሎ ውልቀ መላኺ ሓደ እዋን ጋዜጠኛ ፍስሃየ ዮሃንስ ጆሽዋ ኣበይ ኣሎ ተባሂሉ ብናይ ደገ ጋዜጠኛ ምስ ተሓተተ ኣይፈልጦን እየ ክብል መሊሱ ነይሩ። እቶም ንጆሽዋ ኣጸቢቖም ዝፈልጥዎ ኸኣ ብመልሲ ኢሳያስ ኣመና ጉህዮም። እታ ዝበልናያ ሓንቲ መዓልቲ መዓልቲ ሓልያ ቅልቅል ምስ በለት ኣብ ኤርትራ ዘለዉ ጸልማት ኣብያተ ማእሰርቲ ባዕሎም ክዛረቡ እዮም። ሽዑ ጽሒፍካ ዘይውድኡ ዛንታታት ክንገሩ እዮም። ኣብኡ የብጽሓና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣወኺ ግና ንመሰለይ ፍትሒ።